ህዝቢ ንኡስ ዞባ መንደፈራ ኣብ ንኡስ ዞባኡ ዝሰላሰል ዘሎ ልምዓታውን ትሕተ ቅርጻውን መደባት ንምዕዋት ተሳታፍነቱ ዝያዳ ከሐይል ምዃኑ ኣብ ዝተኻየደ ኣኼባ ኣረጋጊጹ። ኣብቲ ኣኼባ ኣብ ዝሓለፈ ዓመት ምጽጋን ጽርግያታት፣ ጎደናታትን ምስራሕ ማርሻፔድን ጅራፌርን ከተማ መንደፈራ፣ ምህናጽ ከዘንቲ ማይ፣ ምዕቃብ ማይን ሓመድን ኣብ ሕርሻውን ቀላጥን ቦታታት ዘጠቓለለ ዓበይቲ መደባት ከም እተዓመ ተሓቢሩ። ትሕተ ቅርጺ ከተማ መንደፈራ ንምምሕያሽ ብዝወጸ መደብ ብኣስታት 1.4 ሚልዮን ናቕፋ 4.7 ኪሎ ሜተር ጎደናታት እታ ከተማ ብምሩጽ ሓመድ ክምድመድ እንከሎ፣ ሓምላይ ቦታታትን ዝተባላሸወ መስመራት ረሳሕ ፈሳስን ከም ብሓድሽ ተሃኒጹ ምህላው ኣብቲ ንኡስ ዞባ ክኢላ ምህንድስና ህንጻ ኢንጂነር መርሃዊ ኣስመሮም ኣረዲኡ። ህዝቢ ማይን ሓመድን ንምዕቃብ ዘካየዶ ማእቶታዊ ንጥፈታት ኣድማዒ ውጽኢት ከም እተረኽቦ ዝሓበረ ሓላፊ ማሕበራዊ ኣገልግሎት ንኡስ ዞባ መንደፈራ ኣቶ ማእከለ ተስፋ ሚካኤል፣ ኣብ 2014 ብዝነበረ ክራማት ጽቡቕ እቶት ከም እተሓፍሰ ኣብሪሁ። ብዘይካዚ ኩለን ዲጋታትን ራህያታትን መሊኤን ኣብ ምህብታም ትሕተ ባይታዊ ማይ ልዑል ጽልዋ ስለ ዝገበራ፣ ብመስኖኣዊ ኣገባብ ጀራዲን ዘልምዑ ሓረስቶት ንጥፈታቶም ንኸሐይሉ ዓቢ ሞራል ረኺቦም ምህላዎም ኣነጺሩ። ምሕያል መስርሕ ምምሃርን ምስትምሃርን ከምኡውን ምውጋድ ኣሉታዊ ባህርያት ተምሃሮን መንእሰያትን ልዑል ትኹረት ተዋሂብዎ ክስራሓሉ ዘለዎ ምዃኑ ዘረድኡ ሓላፊ ጨንፈር ሚኒስትሪ ትምህርትን ኣዛዚ መደበር ፖሊስን ብወገኖም፣ ህዝቢ ብሓፈሻ፣ ወለዲ ድማ ብፍላይ ደቆም ብባህልን ክብርታትን ሕብረተሰቦም ኣብ ምኹስኳስ ልዑል ተራ ክጻወቱ ተማሕጺኖም። ኣብ መወዳእታ፣ ኣመሓዳሪ ንኡስ ዞባ መንደፈራ ኣቶ ኣብርሃም ሓጎስ፣ ህዝቢ እቲ ንኡስ ዞባ ኣብ 2014 ዝተወጠኑ መደባት ንምዕዋት በብከባቢኡ ንዝነበሮ ተሳትፎ ድሕሪ ምምጓስ፣ ኩለን ኣብቲ ንኡስ ዞባ ዝነጥፋ ኣካላት መንግስቲ ልምዓታዊ መደባት ንምዕዋትን ብቕዓት ትምህርትን መንእሰያትን ንምሕያልን፣ ከምኡውን ጸጥታ ከባቢ ንምውሓስ ጻዕርታተን ከዛይዳ ጸዊዑ። ስነ ስርዓት ቀብሪ ገዲም ተጋዳላይ ሜጀር ጀነራል ኣሕመድ ዑመር መሓመድ ካካይ ጽባሕ ረቡዕ 18 ለካቲት ሰዓት 10 ቅድሚ ቀትሪ ኣብ መካነ መቃብር ሓርበኛታት ኣስመራ ክፍጸም እዩ። ገዲም ተጋዳላይ ሜጀር ጀነራል ኣሕመድ ካካይ ብዝሓደሮ ሕማም ኣብ ሆስፒታል ሓይሊ ኣየርን ወጻእን ክእለ ድሕሪ ምጽናሕ፣ ብቐዳም 14 ለካቲት 2015 ወጋሕታ እዩ ኣብ መበል 67 ዓመት ዕድሚኡ ተሰዊኡ። ኣብ 1968 ካብ ኣፍታ ናብ መሳርዕ ሰውራ ኤርትራ ዝተጸንበረ ገዲም ተጋዳላይ ሜጀር ጀነራል ኣሕመድ ካካይ፣ ካብ ተራ ተዋጋኢ ኣብ ራብዐይቲ ክፍሊ ተጋድሎ ሓርነት ኤርትራ ክሳብ ኣዛዚ ዞባ ስርሒት ሰለስተ ሓይልታት ምክልኻል ኤርትራ፣ ንህዝቡን ሃገሩን ብተወፋይነትን ልዑል ሃገራዊ ፍቕርን ዘገልገለ ሓርበኛ እዩ። ገዲም ተጋዳላይ ሜጀር ጀነራል ኣሕመድ ዑመር መሓመድ ካካይ በዓል ሓዳርን ኣቦ ሓንቲ ውሉድን እዩ። ሚኒስትሪ ምክልኻል ብመስዋእቲ ሓርበኛ ሜጀር ጀነራል ኣሕመድ ካካይ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ ፈተውቱን መቓልስቱን ጽንዓት ይሃብኩም ይብል። ወነንቲ ትካላት ከተማ ከረን ኣብ ምምዕባል ንግዳዊ ስነ ምግባር ዝሕግዞም ናይ ክልተ መዓልቲ ስልጠና ቀሲሞም። ኣብ መኽፈቲ ናይቲ ስልጠና ሓላፊ ጨንፈር ንግድን ኢንዱስትሪን ዞባ ዓንሰባ ኣቶ ረዘነ ፍስሓ ኣብ ዘስምዖ ቃል፣ ወነንቲ ትካላት ንህዝቢ ግቡእ ኣገልግሎት ክህቡን ብዓይነቱ ብሉጽን ውሕስነቱ ዝተረጋገጸን ተወዳዳሪ ኣቑሑ ከቕርቡን ኣበርቲዖም ክሰርሑ ተላብዩ። ነቲ ኣስተምህሮ ዝሃበት ሓላፊት ምርምርን ስልጠናን ቤት ምኽሪ ንግዲ ኤርትራ ወይዘሮ ጸሃይቱ ዳንኤል፣ ተወዳዳሪ ቀረብ ምህላው፣ ንዓሚል ብፍሕሹው ገጽ ምቕባል፣ ብቑዕ ኣገልግሎት ምሃብ፣ ብርትዓዊ ዋጋ ምሻጥን ግቡእ ኣተሓሕዛ ቀረብ ምውሓስን ንዋኒን ኣብ ዝለዓለ ደረጃ ዘብጽሕ ስለ ዝኾነ፣ ወነንቲ ትካላት ልዑል ኣቓልቦ ክገብርሉ ኣዘኻኺራ። ኣመሓዳሪ ከተማ ከረን ኣቶ ዳዊት ዘርእዝጊ ብግዲኡ፣ ወነንቲ ትካላት ኣብ ንግዳዊ ንጥፈታት ዘለዎም ጸገምን ሕጽረታትን ኣለልዮምን ሕግታት ተኸቲሎምን ክሰርሑ ብምልባው፣ ቤት ምኽሪ ንግዲ ኤርትራ ኣብ ዞባታት ዘካይዶ ዘሎ ጎስጓስ ብዝለዓለ ክደፍኣሉ ኣተሓሳሲቡ። ተሳተፍቲ ብወገኖም ስለቲ ዝተዋህቦም ስልጠና ድሕሪ ምምስጋን፣ ኣብ መንጎ ሰራሕተኛታትን ኣስራሕትን ዘሎ ዝምድና ክሕይል፣ ከምኡውን ኣብ ዋጋታት ዝረአ ሓላፍ ዘላፍ ቆላሕታ ክግበረሉ ዝብሉ ርእይቶታት ኣቕሪቦም። 30 ኪሎ ሜትር ዝንውሓቱ መስመር እምኒ ሓይሊ ዓዲ ብሓይላይ ብማእቶታዊ ወፈራ ይጽገን ከም ዘሎ ወኪል ኤሪና ካብቲ ቦታ ሓቢሩ። እዚ ንሓያለ ዓድታት ናይቲ ንኡስ ዞባ ከም ቀንዲ መስመር ኮይኑ ዘገልግል ጽርግያ ኣብ ክራማት ብውሕጅ ተባላሽዩ ንምንቅስቓስ ተሽከርከርቲ ኣጸጋሚ ኮይኑ ስለ ዝጸንሐ ብውህደት ነበርቲ ናይቲ ከባቢ እዩ ዝጽገን ዘሎ። ኣብቲ ወፈራ ካብ ዝሳተፉ ዘለዉ ነበርቲ ብዝሃብዎ ርእይቶ፣ እቲ ቅድሚ ክልተ ሰሙን ዝጀመርዎ ስራሕ ግዝያዊ እምበር ነባሪ ፍታሕ ዘምጽእ ስለ ዘይኮነ፣ ብዓቢኡ ምምሕዳር ዞባ ዕቱብ ቆላሕታ ሂቡ ብምሩጽ ሓመድ ከም ዝጽገን ክገብር ኣዘኻኺሮም። በዚ መስመር ካብ ዝመላለሱ መራሕቲ መካይን ብወገኖም፣ ምብልሻው ናይቲ መስመር ንድሕነት ተሳፈርትን ጥዕና መካይንን ኣስጋኢ ኮይኑ ምጽንሑ ጠቒሶም፣ ብዝግበረሉ ዘሎ ጽገና ግን ድሮ ተመሓይሹ ከም ዘሎ ኣብሪሆም። መስመር እምኒ ሓይሊ ዓዲ ብሓይላይ ልዕሊ 80 ሚእታዊት ዓድታት ንኡስ ዞባ እምኒ ሓይሊ ዝጥቀማሉ ኮይኑ፣ ኣብ ማሕበረ ቁጠባዊ መነባብሮ ህዝቢ ልዑል ተራ ዘለዎ ኣገዳሲ መስመር እዩ። ዝኸበርኩም ተኸታተልቲ፣ ስዒቡ ዝቐርብ ኣህጉራዊ ዜናታት እዩ። ድሕሪ እዛ ሓጻር መሰጋገሪት ንምለስ ኢና። ምክትታልኩም ክትቅጽሉ ደጊምና ብኽብሪ ንዕድም።